ሰላም ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ መበል 16 መድረኽ ዙር ፈረንሳ ከምኡውን ገለ ሓፀርቲ ዜናታት ኩዕሶ እግሪ ሒዘ መፂአ ኣለኹ። ሰናይ ምክትታል። ኣጥቃዓይ ኢንትራክ ፍራንክፈርት ሁጎ ኢኪቲኬ ቅድሚ ምስ ሊቨርፑል ውዕል ምፍራሙ ሕክምናዊ መርመራ ሶሉስ ከካይድ ምዃኑ ተሓቢሩ። ንኣጥቃዓይ ኒውካስል ኣሌክሳንደር ኢሳቅ ናይ ምፍራም ሕልሚ ዘይሰመረላ ሊቨርፑል ንኢኪቲኬ ብ79 ሚልዮን ፓውንድ ክተፈርሞ ተሰማሚዓ ምህላዋን ናይ 6 ዓመት ውዕል ክተፈርሞን ምዃናን እውን ተሓቢሩ እዩ። በዚ ድማ ኢኪቲኬ ሕክምናዊ መርመራ ንምግባር ሶኒ ናብ ከተማ መርሴዲስ ብምምራሕ ሶሉስ እቲ መስርሕ ክፍጽሞ እዩ። ሊቨርፑል ዛጊት ኣብዚ ክረምቲ ምስ ኢኪቲኬ ብምድማር ልዕሊ 250 ሚልዮን ፓውንድ ኣብ ሸመተ ተጻወትቲ ኣውፂኣ ኣላ። እዛ ሻምፒዮን ፕሪምየር ሊግ ዝሓለፈ ዓመት ስፖርት ዝኾነት ክለብ ኣቐዲማ ንፍሎሪያን ቨርትስ፣ ጀረሚ ፍሪምፖንግ ካብ ባየር ሌቨርኩሰን ክተፈርሞም እንከላ ንሚሎስ ከርከዝ ከኣ ካብ ቦርንማውዝ ምፍራማ ኣይርሳዕን። ናይ ቅድም ሓላው ውልዳት ሃገራዊት ጋንታ እንግሊዝ ፔተር ሺልተን ኣብ ርብዒ ፍጻሜ ዋንጫ ዓለም 1986 ኣንጻር ኣርጀንቲና ለቢስዋ ነበረ ማልያ ብጨረታ ክሽየጥ ምዃና ተቓሊሑ። ኣብቲ መበል 13 ግዜ ዝካየድ ነበረ ዓለም ለኻዊ ውድድር ኣርጀንቲና ኣብ ርብዒ ፍጻሜ ንእንግሊዝ 2-1 ብምስዓር ናብ ፍርቂ ፍጻሜ ምስጋራ ይዝከር። ኪንዮ ምሕላፋ ግና ንኽልቲአን ሸቶታት ዘመዝገበ ሓለቓ ጋንታ ዲያጎ ኣርማንዶ ማራዶና ቅያ ዝሰርሓሉን ክሳብ ሎሚ ዝዝከረሉን ፍጻሜ ሰኒዱ ብምሕላፉ እዩ። 1 ሜትሮን 65 ሰንቲሜተርን ዝቑመቱ ማራዶና ኣብ ክልላት እንግሊዝ ብላዕሊ ትመጽእ ነበረት ኩዕሶ ብርእሱ ኣምሲሉ ብጸጋማይ ኢዱ ሓዊሱ ካብቲ 1 ሜትሮን 83 ሴንቲሜተር ዝቑመቱ ሓላው ውልዳት መንጢሉ ሸቶ ከመዝግባ ብምኽኣሉ እዩ ክሳብ ሕጂ ኣዛራብን ታሪኻውን ፍጻሜ ኮይኑ ኣሎ። ዋላ እኳ ኣብቲ እዋን ተጻወትቲ እንግሊዝ እንተተቓወሙ ደያኑ ክረእይዋ ስለ ዘይከኣሉ ግና ሸቶ ካብ ምዃን ኣይዓገትዋን። እዚ ድንቂ ተጻዋታይ ነታ ሸቶ ንእሸይ ካብ ርእሲ ማራዶና ንእሸይ ካብ ኢድ ፈጣሪ ክብል እውን ገሊጽዋ ነይሩ። ካብቲ ግዜ ጀሚራ ድማ ኢደ ፈጣሪ ተባሂላ ንዝሓለፉ ኣርባዕተ ዕቑዳት ትጽዋዕ ኣላ። ማራዶና ድሕሪ 4 ደቓይቕ እቲ ጸወታ እውን ውልቃዊ ብቕዓቱ ዘርኣየላ ብርቂ ሸቶ ምምዝጋቡ ይዝከር። ካብ ፍርቂ ሜዳ ንገለ ተጻወትቲ እንግሊዝ ኣታሊሉ ብምሕላፍ ንፒተር ሺልተን ኣብ ባይታ ሰጢሑ ካልኣይቲ ታሪኻዊ ሸቶ መዝጊቦም። ማራዶና ኣብቲ ጸወታ ለቢስዋ ነበረ ማልያ ቁጽሪ 10 ኣብ 2022 ብጨረታ ብ7.1 ሚልዮን ፓውንድ ድሕሪ ምሻጣ ክብረ ወሰን ኮይና ተመዝጊባ ኣላ። ኣብዚ እዋን ወዲ 75 ዓመት ኮይኑ ዘሎ ፔተር ሺልተን ለቢስዋ ነበረ ናይ ሓላው ውልዳት ማልያ እውን ቅድሚ ምዝዛም ዋንጫ ዓለም 2026 ብተመሳሳሊ መስርሕ ክሽየጥ ትጽቢት ተገይሩላ ኣሎ። እዛ ኣብ 40 ዓመታ ክሽየጥ ምዃና ትግለጽ ዘላ ማልያ 300,000 ፓውንድ ክተውጽእ እውን ትጽቢት ኣሎ። ንፈለማ ግዜ ኣብ ሰለስተ ማለት ኣሜሪካ፣ ሜክሲኮን ካናዳን ዝካየድ ዋንጫ ዓለም 2026 ናይ ፍጻሜ ጸወትኡ 19 ሓምለ 2026 ከካይድ መደብ ወፂኡ ኣሎ። ኣብ ታሪክ ኩዕሶ እግሪ ዓለም ሓደ ካብቶም ናይ ኩሉ ግዜ ዝበለጹ ተጻወትቲ ምዃኑ ዝግለጽ ማራዶና 25 ሕዳር 2020 ኣብ መበል 60 ዓመቱ ምሟቱ ይዝከር። ናይ ቅድም ተጻዋታይ ሪያል ማድሪድ ፕሬድራግ ሚችዶቪች ንቦታ ሉካ ሞድሪች ብኣርዳ ጉላር ምትካእ ርእሰ ቅትለት ምዃኑ ተዛሪቦም። ሞድሪች ካብታ ን16 ዓመታት ተጻወተላ ስጳኛዊት ክለብ ዝሓለፈ ሰሙን ተፋንዩ ናብ ኤሲ ሚላን ምጽንባሩ ይዝከር። እዚ ገዲም ኣካፋሊ ኣብታ ጋንታ ዝነበሮ ኣበርክቶ ሰማይ ጠቀስ ምዃኑ እውን ይእመነሉ። ንልዕሊ ሓደ ዕቑድ መሪሕ ተጻዋታይ ሪያል ማድሪድ ክኸውን ዘይተጸገመ ሞድሪች ዝነበሮ ብሉጽ ብቕዓት፣ ታክቲካዊ ብልሒ፣ ጸወታ ናይ ምንባቕ ዓቕሙ፣ ተወፋይነትን ብስለትን ሓደ ካብቶም ዘይድገሙ ተጻወትቲ እዛ ጋንታ እዩ። ኣብዚ እዋን ኣብዛ ክለብ ካብ ዘለዉ ተጻወትቲ ድማ ንቦትኡ ብዝግባእ ክሽፍን ዝኽእል ዘሎ ይመስልን። ሽዱሽተ ዋናጩ ሻምፒየንስ ሊግ ምዛ ጋንታ ዘለዓለ ሞድሪች ድሕሪ ምውፅኡ ብመን ክሽፈን እዩ ዝብል ኣርእስቲ ተኸፊቱ ይርከብ። ሪያል ማድሪድ ድሕሪ ምዝዛም 2023-24 መላፍንቲ ሞድሪች ዝነበረ ቶኒ ክሩዝ ድሕሪ ምውፅኡ ንቦትኡ ብዝግባእ ዝትክእ ተጻዋታይ ከም ዘይረኸበት እዩ ዝትንተን። ድሕሪ ሓደ ዓመተ ስፖርት ኣዝዩ ወሳኒ ተጻዋታይ ወፂዋ ምስ ምህላዉ ኸኣ ተወሳኺ ቁፅሪ ከይኮና ይስጋእ። ወዲ 20 ዓመት ኣርዳ ጉላር ዝሓለፈ ወቕቲ ኣብ ትሕቲ ዓላሚ ካርሎ ኣንቸሎቲ ናይ ምስላፍ ዕድልን ዝነበሮ ጽልዋን ውሑድ ምዃኑ እዩ ዝእመን። ምስ ምምጻእ ሓድሽ ዓላሚ ዛባ ኣሎንሶ ግና ኣብ ዋንጫ ክለባት ዓለም ብዘርኣየ ቁመና ሓድሽ ኣበርክቶ ክህልዎ ትጽቢት ይግበረሎም። እንተኾነ ካብ 2006 ክሳብ 2009 ዳይሬክተር ስፖርት እዛ ጋንታ ነበረ ሚቾቪች ኣርዳ ጉላር ንተራ ሞድሪች ክሽፍኖ ልዕሊ ዓቕሙ ምዃኑ እዩ ዝኣምን። ሚቾቪች ብዛዕባ እዚ ክንገልጽ ከሎ ኣብ ዝሓለፉ ዓመታት እንተተዓዚብና ፈጠራውያን ተጻወትቲ ውሒዶም እዮም። ብፍላይ ኣብ ምክፍፋል ንጉለር ኣብ ቦታ ሞድሪች ምእታው ከኣ ርእሰ ቅትለት ኮይኑ ይስምዓኒ ክብል ንናይ ቅድም ክለቡ ጠንቂቑ። ኣብ ሽልማት ባሎን ዲዮር 1997 ድሕሪ ዕዉት ሮናልዶ ናዛርዮ ካልኣይ ደረጃ ዝሓዘ ሚቾቪች ንመንእሰያት ተጻወትቲ ልዕሊ ዓቕሞም ንኸይንሃስዮም ንጠንቀቕ፣ እንታይ ክገብሩ ከም ዝኽእሉ ንምርኣይ ግዜ ክንህቦም ኣለና ክብል እውን መልእኽቲ ኣመሓላሊፉ። እዚ ከምዚ ኢሉ እንከሎ ዓላሚ እዛ ጋንታ ዛቪ ኣሎንሶ ድሕሪ ምውጻእ ሉካ ሞድሪች ኣብ መስመር ምክፋል ልዑል ደረጃ ዘለዎ ዓይነታዊ ተጻዋታይ ከም ዝጎደሎ ተረዲኡ ምህላው እዩ ዝግለጽ። ኣብ ዋንጫ ክለባት ዓለም ብፍላይ ብፒኤስጂ 4-0 ኣብ ተሳዕሩሉ ጸወታ ቁመና ጋንቱ ብዝግባእ ኣንቢብዎ ብምህላው፣ በዚ ኸኣ ኣብቲ መስመር ብዘለዎ ተጻወትቲ ድዩ ክሽፍኖ ወላስ ልዑል ወጻኢ ዝሓትት ተጻዋታይ ከምጽእ ግዜ ዝምልሶ ክኸውን እዩ። ምኽንያቱ ንኣካፋሊ ቸልሲ ኢንዞ ፈርናንደስ ከፈርሙሉ ሓቲቶም ዝብል ጽንጽንታ ይቃላሕ ብምህላው። ዛቪ ኣሎንሶ ካብ 2009 ክሳብ 14 ንማድሪድ ክጻወተላ እንከሎ ኣብተን ናይ መወዳእታ ክልተ ዓመታት መላፍንቲ ሉካ ሞድሪች ምንባሩ ይዝከር። ሶኒ 21 ሓምለ ካልኣይቲ ናይ ዕረፍቲ መዓልቲ ዝወሰደ ዙር ፈረንሳ ሰሉስ 22 ሓምለ መበል 16 መድረኽ ከካይድ እዩ። ካብ ሞንተቢሬል እትብገስን 171.5 ኪሎ ሜትር እትሽፍንን መበል 16 መድረኽ ሓንቲ ካብተን ናይ ዓቐበታት መድረኽ ኮይና፣ እቲ ዝበዝሐ ክፋላ ግና ጎልጎል ዝዓብለሎ እዩ። ናይቲ ቅርጺ መሬት ዝተሓተ ማለት ካብ 97 ሜትሮ ልዕሊ ጽፍሒ ባሕሪ ዝብገሱ ኣብ ዕረፍቲ ዝወዓሉ ተቓደምቲ ክሳብታ እንኮን ተራርን ዓቐብ እዛ መድረኽ ዝበጽሑ ኣስታት 143 ኪሎ ሜትር ኣብ ጎልጎል እዮም ክዝውሩ። ቅድሚ እታ እንኮ ዓቐብ ከኣ ኣብ መበል 112 ኪሎ ሜትር ኣብ ማእከል ጸወታ ትስርዓሎም ኣብ ቀጠልያ ማልያ ዝድመር ነጥቢ ተኽስቦም ኢንተርሚዲየት ስፕሪንት ተሰሪዓ ኣላ። ቀዳም ኣብ ዝነበረት ኢንተርሚዲየት ስፕሪንት ቀዳማይ ብምውጻእ ዝለዓለ 20 ነጥቢ ዝወሰደ ቀጠልያ ማልያ ሒዙ ዘሎ ጆናታን ሚላን ብሓፈሻ ኣብዛ ኣብ መንጎ ጸወታ ትግበር ቅጽበታዊ ውድድር ብድምር 151 ነጥቢ ብምውሳድ ኣብ ቅድሚት ይርከብ። ቢንያም ግርማይ ብ111 ነጥቢ ካልኣይ ክስራዕ እንከሎ፣ ኣንቶኒዮ ቶርጅስ ብ109፣ ቫንደርፑል ከኣ 99 ነጥቢ ካብዛ ኣብ ማእከል ጸወታ ትርከብ ቅጽበታዊ ውድድር ረኺቦም። ኣብዛ መድረኽ እውን እዞም ኣብ ቀጠልያ ማልያ ዝቃለሱ ዘለዉ ናይ ሽኳ ተቓደምቲ ዝያዳ ዘተኩሩላ ቦታ ዝያዳ ነጥቢ ንምኽሳብ ክቃለሱ እዮም። ምኽንያቱ ኣብታ መዛዘሚ ዘላ ዓቐብ ማዕረ ማዕረቶም ናይ ግዜ ተቓደምቲ ክሓኹሩ ስለ ዘይክእሉ ካብዛ መድረኽ ነጥቢ ሒዞም ንምውጻእ ኣብዛ ቦታ እዮም ዝሓሸ ዕድል ዘለዎም። ካብቲ ኣብ ተፈላለየ መድረኽ ንዕዘቦ ዘለና እዛ ኢንተርሚዲየት ዋላ እኳ ቅድሚኣ ዝኾነ ኩርባ ወይ ዓቐብ ኣይሃልዋ፣ ካብ መበገሲ ቦታ ልዕሊ 100 ኪሎ ሜትር ርሒቓ ብምህላዋ ግና ገለ ምጥቃዓት ብዝፍጽሙ ተቓደምቲ ዝለዓለ ነጥቢ ክውሰድ ይኽእል እዩ። በዚ ድማ ኣብ ቀጠልያ ማልያ ንዝቃለሳ ዘለዋ ጋንታት ከም በዓል ሊደር ቴክን ኢንተርማርሽን ቅድሚ እዛ ኢንተርሚዲየት ንዝፍጠር መጥቃዕቲ ክቆጻጸሮ እንተዘይክእል ዋላ እውን ዓቐብ ዘይብሉ ሓውሲ ጎልጎል እንተኾነ እቲ ዝተጠቐሰ ኪሎ ሜትር ግና ንመጥቃዕቲ እኹል ብምዃኑ ከይተጠቀማላ ክትሓልፍ ትኽእል እያ። ወይ ድማ እቲ ዝወሓደ ነጥቢ ክወዛላ ይኽእላ እየን። ጆናታን ሚላንን ቢንያም ግርማይን ዝርከቦም ናይ ቅጽበታዊ ውድድር ተቓደምቲ ድማ ድሕሪዛ ቀንዲ ዕላማኦም ክትከውን እትኽእል ናይ ኢንተርሚዲየት ቦታ ድሕሪኡ ዘሎ ቅርጺ መሬት ብፍላይ ኣብ ናይ መወዳእታ ኪሎ ሜትራት ዘሎ ዓቐብ ንዕኦም ዝጥዕም ዝምእምእን ብዘይምዃኑ ግዜኦም ሓልዮም ንምውዳእ ጥራይ እዮም ክዝውሩ። ብዓቢኡ ረቡዕ እትካየድ መበል 17 መድረኽ ሓንቲ ካብተን ክኸስቡለን ዝግመታ መድረኻት ብምዃና እቲ ናይ ተሃድሶ ማለት ሪካቨሪ ግዜ ካብታ ናይ ኢንተርሚዲየት ቦታ ክጅምሮ ይኽእሉ እዮም። እቲ ዝዓበየ ቅልስ እዛ መድረኽ ኣብ ናይ መወዳእታ 16 ኪሎ ሜተራት ዘሎ እዩ። እታ እንኮን ናይ ሆርስ ካታጎሪ መዐቀኒ ዘለዋ ዓቐብ 15.6 ኪሎ ሜተር ኣብ ማእከላይ ገምጋም መጠን ምንቅዕራር 8.7 ሚእታዊት እትርከብ ኣዝያ ተራር ዓቐብ እያ። ኣብ 1902 ሜትሮ ልዕሊ ጽፍሒ ባሕሪ ዝርከብ ዓቐብ ሞንት ቮንቴክስ ንትረቱ ዝገልጽ ዝተፈላለዩ ኣስማት ለጊብዎ እዩ። እቲ ኣራዊት ጎቦ፣ ዓርሞሽ ጎቦ፣ ከምኡ እውን ዘይምሕር ጎቦ ዝብል ቅጽል ለጊብዎ እዩ። ኣብ ታሪኽ ዙር ፈረንሳ ካብቶም ፍሉጣት ጎቦታት ዝኾነ እዚ ሎሚ ኣብ መበል 16 መድረኽ መዛዘሚ ኮይኑ ዘሎ ቦታ በቶም መጥቃዕቲ ብሬክ ኣወይ ዝገብሩ ተቓደምቲ ዝያዳ ክዕብለል ይግመት። ኣብቲ ቦታ ኩነታት ኣየር ኣዝዩ ወሳኒ ተራ ክህልዎ እውን ይኽእል እዩ። ንኣብነት ኣብ 2016 ካብዛ ሎሚ መበገሲት ኮይና ዘላ ሞንቴፕሌር ዝተባህለት ከተማ ብተመሳሳሊ ኣብዛ ሎሚ መዛዘሚት ኮይና ዘላ ዓቐብ ሞንት ቮንቴክስ መበል 12 መድረኽ ተሰሪዓ ነይራ። እንተኾነ ብሰንኪ ኣብቲ ዓቐብ ዝነበረ ሓያል ንፋስ መዛዘሚ ሕንጻት ካብቲ ፈለማ ተሰሪዑሉ ዝነበረ ቦታ ማለት 6 ኪሎ ሜትር ጎዲሉ ናብ ፍርቂ ተሳሒቡ እዩ ተዛዚሙ። ኣብዚ ናይ ሎሚ ዓመት መበል 16 መድረኽ ከኣ ንፋስ ብሓፈሻ ኩነታት ኣየር ጽልዋ ከሕድር ከም ዝኽእል ብኣግኡ ይግለጽ። ኣብቲ እዋን ምስ ሎቶ ሶዳል ዝነበረ ቤልጂማዊ ቶማስ ደገንት ድማ ተዓዊትላ ነይሩ። ሎሚ ዓመት ከ መን እዩ ቀዲሙ ደይቡ ዝዕወተላ? ብዘይካዚ ኣብ ገለ ቦታ እቲ ዓቐብ ክሳብ 10 ሚእታዊት መጠን ምንቅዕራር ዘለዎ ብምዃኑ ናቱ ብድሆን ተራን ክጻወት ናይ ግድን እዩ። ብሓፈሻ እዛ ናይ መጠረሻ ዓቐብ ኣዝያ ተራር ብምዃና ኣጋር ተጻወትቲ ክትፍትንን መጥቃዕትታት ክበዝሓን ናይ ግድን እዩ። ነዚ ንምብዳህ ተዓዊተን ንምውጻእ ድማ ጋንታታት ስትራተጂየን ኣዝዩ ከገድሰን እዩ። ማዕረ ማዕሪኡ ኸኣ ብባህርያውን ተቓደምቲ ብዝፈጥሮ ጽልዋን መደባት ወይ ስትራተጂ ጋንታት ብፍላይ እተን ኣብ ብጫ ማልያ ዝቃለሳ ክቀያየር ይኽእል እዩ። ኣብ መወዳእታ ነዛ መድረኽ ክዕወቱላ ይኽእሉ እዮም ተባሂሎም ዘለዉ ተቓደምቲ ሴፕ ኩስ፣ ሳንቲያጎ ቡትራጎ፣ ዕዉት መበል 14 መድረኽ ተይመን ኣርንስማን፣ ሚካኤል ውድስ፣ ሚካኤል ስቶረር፣ ሌኒ ማርቲነስ፣ ኣሕዋት ደቂ ያተስ፣ ሳይሞን ከምኡውን ኣዳም ያተስ፣ ከምኡውን ማቴዮ ዮርጎንሰን ተገሚቶም ኣለዉ። ናይዚ እዋን ዝበለጹ ሓኾርቲ ዓቐብ ቀንዲ መተሃለኽቲ ኣብ ዙር ፈረንሳን ኮይኖም ዘለዉ ታዲ ፖካቻን ዮናስ ቪንገጋርድ ድማ ኣብ ቦትኦም እንከለዉ፣ ታዲ ፖካቻ ኣብ ናይ ሎም ዓመት ሓምሻይ ናይ መድረኽ ዓወቱ ንምምዝጋብ ብሓፈሻ መበል 22 ናይ ዙር ፈረንሳ ናይ መድረኽ ዓወት፣ ኣብ ፕሮፌሽናል ናይ ቅድም ብሽክለታ ጉዕዞ ድማ መበል 102 ናይ መድረኽ ዓወት ክስንድ ዝለዓለ ግምት ተዋሂቡ ኣሎ። ሕጂ እውን ጽቡቕ ዕድል ንቢንያም ግርማይ ኣብ ቅድመ ትዕዝብቲ መበል 17 መድረኽ ኣራኽበና። ሰሰናዩ።